ታውኝ ግን ችግር ኣብ ልዕሊ ኣድማ ልዒሉ እኒኦ ድዩ? ዋ፣ ዋ፣ ሰብ ሃመ ገይሩ ካብ ስራሕ ተባሪሩ፣ ንኽልተ ወርሒ ገዛ ውዙፍ። ብልዕሊኡ ደሞ ዕዳታት። በስመ ኣብ። ኣይ፣ ጠሚኒ ብቻ ከይኾን፣ ስኻለ። ኸብዲ ዶ ልዕለይ ተልዒልኻ? ኧረ በስመ ኣብ፣ ሕማቕ ግዜ በጺሕና። እታ ነውሪ ኸብዲ ተትገብረና ኣነስ ኣይሰርሕ፣ ኣይጭነቕ፣ በቃ ልመጸለይ ጥራይ ምቕባል። ሃሽላ ዓርከይ፣ ታማል ተናደድኻ ትመስል። ዋይ፣ ጠሚኒ ደኣ ኾነ፣ ዝብላዕ ለየለ። ጠፊኒ? እንታይ ጠፊእካ? ጠሚኒ፣ ጠሚኒ። ኣሃ፣ ጸሚእኒ። እሞ ይትሰቲ ዶ ማይ? ኣይ፣ ካልኣይ ችግር። እወ፣ እወ፣ እወ። እታ ኾንኻ እማ በይንኻ ተዕጎምጉም ኣለኻ። ኣይ፣ እወ፣ እወ። ተልኻ እማ እሺ። ኣታ ኣምላኽ ቤት ርእየኒ ኣለኻ ድኻ? ኣረ ዝኾነ ኣለኹ ኩሉ ርእየኒ። ኣይ፣ ኣይ። ሽላ፣ ትጽሊ ኣለኻ ድዩ? ይጥይቕ ኣለኹ እየ፣ ይጥይቕ ኣለኹ። ይጥይቕ ኣለኹ? ወጸይቂ እኮ ሕማቕ እኮ እዩ። ሃመይ ጽዩቓት ይጫወቱልኻ ወደይ። ኣነስ ጭሕሚ ሒዘ ድማ ኣስፋልት ለስፋልት ጎቶ ሕሾ እኮ ነይሩ። ዋይ፣ ሽላ ሓወይ ዓብዪ ድኻ ኢኻ። በይንኻ እኮ ኢኻ ትናገር ኣለኻ። እወ ዓቢደ፣ እወ፣ እንታይ ኢኻ ትኾን? እወ ዓቢደ። ብሰንክኻ መዕብዲ ደረኹ። ካብኡ ደሞ ክነግረካ ዶ? በይነይ ከዋግዕ ግዴታ እዩ። ከብደይ ጥርሑ ስለ ዝኾነ ጠራዕ ትብል ተለኹ፣ ላጋውሖ ኮይኑ እዩ። ዋይ፣ ምንጫርኻ እሞ ኣነ ተኣቲኒ። በቃ፣ ሱቕ በል። ጠሚኒ ኮይኑ እዩ። ጠሚኒ፣ ጠሚኒ። ምግቢ። ኣሃ፣ ጠሚካ፣ ኣዎ። ጠሚካ። ጽናሕ፣ ሓንሻዕ፣ ሓንሻዕ። እንካ። ኣምጺኻዮ? ዳስርቂ እዩ፣ ብደንቢ ገይርካ ብላዕ። ሓኸለ ዓርኪ እምበር ሓኸለ ጮማ እኮ ኢኻ እስኻ። ኣምላኽ፣ ምን ንገብር ንኽእል? እንታይ ንገብር? ኸብዲ ክፈልጦ ኣለኻ፣ ግግም ዝብላ ነገር እኒኣ። ዋ፣ ናስርቂ ምግቢ ክትበልዕ ዲኻ ትጽሊ ኣለኻ? ኣታ ኸዝማ ዋላ ድርቐኒ፣ ዋላ ድርቐኒ፣ እ? ኣብሊዕኻኒ ኢኻ። ኣሃ፣ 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 ኣሃ። ዝወዲ እዚ ሲ ብስርቂ ጠቕመኒ እዩ ማለት እዩ። እህ፣ እህ፣ እህ። እሺ ኣቤ፣ እናሃመኒ ኢኺ? ነይ ነበር። እስከነ ምንም ኣይነሊ። ያው ሓኸለ ዓርከይ ብምርኣይ ልፈልጠኪ። ዝኾነት ጉዳይ ሰብ ደሊናስ፣ ኣው ስኽል ሓሽኹም ምዃንኺ እዩ ነጊርኒ። ናምታይ ጉዳይ? ቅልል በለት እያ እዛ ጉዳይ እኳ፣ ቅልል በለት እያ፣ ልስርቂ እያ። ዋይ፣ መታዓይተይ ስራሕ እኮ እዩ። ሞያ ትብሉኻ ኸ? ንምንታይ? ዋ፣ ቅርሺ፣ ቅርሺ ተግንየሉ እኮ ኢኺ ቅርሺ። ንገራ። እንታይ ኢለ ድየ? ኣይ ሓኸለ፣ ሱቕ ኢኻ ትብል ኢለዮስ፣ እሺ እያ ኢላ፣ እሺ ኢላ። እሺ። ኣሃ፣ እዝኒ ድንጉይ ድዮ? ኣይ ንእሽቶ እያ። ዋ፣ እንታይ ንእሽቶ እያ፣ ካብ ዝለዓል ተላሕኺኹ ለሎ ቆልዓስ፣ ምዚና ንሰረቕ ጥራይ ከይትብለኒ። ዋይ፣ ልገርም ብቃት ኮይኑ እዮ፣ ልገርም ብቃት ኢለ ኣሎ፣ ኣይትፍርሒ። ዋ፣ እሞ እዚ ሓሳብ ንዓመታ ኢና ንሰርሖ በለኒ እምበር። ማለት? ማለትማ ምልክት ቋንቋ ንመሃሮ እኒኤና ማለት እኮ እዩ። ብምንታይ ማ ንረዳድኦ? እሱ ችግር የብሉ፣ ላባይ ይሕደግዮ። ካብኡ ደሞ ብተወሳኺ ክነግረኪ፣ ተተገኒና ባዕሉ ኣይንእሰሪ። ዋ፣ ፖሊስ ሒዝና ድና ንሰርቕ? ኣይ ኣቤ፣ ኖ፣ ኖ፣ ሃው ማለት ኣይኾኒ። ዝወዲ ዶላር ብብላክ ማርኬት እዩ ለሽርፍ። እና እዚ ዶላር ኣብ ገዝኡ ለቕምጦ። ንሰርቆ ኸይድና ተግኒና እኳስ ባዕሉ ስለ ልእሰር ናብ ሕጊ ክወስደና ይኽእል እዩ፣ ከትሕዘና ይኽእል እዩ። ስቕ ኢሉ እዩ ክሰደና። ካሊእ ደሞ ከረድአኪ ደይ ስለናዩ፣ እ? ትርእዮ እኮ ሃብታም ኣይመስሊ። ኣከዳድንኡ ኩሉ ነገሩ ማለት እዩ። ለምንታይ ይመስለኪ? ኣይሰርሕ፣ ኣይተምሃረ። ካበይ ኣምጺኻዮ ተባሂሉ ተተትሓዘኸ? ዋይ፣ እዚኣ ጽርይ ዝበለት ስራሕ። ማእዚና ኸ ጉዳይና ንጅምሮ? ክንደይ ፐርሰንት ኢና ኸ ንኽፈል? ጉዳይና ድሕሪ ሰለስተ መዓልቲ ኢና ንውድኦ። ጽቡቕ ሕቶ እዩ እዚ። ብፐርሰንት ንከፋፈሎ ደሞ፣ 60 ኣነ፣ 40 ፐርሰንት ደሞ ክልተ ኢኹም ትወስድዎ። ተኾንካማ ኮንዶሚንየም ጌርካዮ 60 40። ምሳና ማዕረ ዲኻ ትሰርሖ ስራሕ? ካባና ዝተፈለየ ዶ ትሰርሕ ኮይንካ? ማለት ዋ ኣነ እኮ እዩ ኩሉ ዝለፍዖ ኣለኹ። ስምዒ ደይ ዋ ምፅርያት ዝገበርኩ ኣነ፣ ሓሳብ ምምፅእ ኣነ ዋ። እሺ ይኹን እሞ 50 ኣነ 25 ፐርሰንት ንስኹም ከከ 25 ኢኹም ማለት እዩ። 50 ለ ንስኹም ትወስድዋ ኣለኹም። በቃ እዚኣ ሓሊፍቲ ሙሉእ ብሙሉእ ተስማሚዐ ኣለኹ። ወይለ ሃፍቲመ፣ ወይለ ሃፍቶም ክዋባ። ኣታ ተይተፈለጠኒ ሃፍቲመ። ተነኣሰ ተነኣሰ ማለት እዩ። 500,000 ክበፅሕ እንዳ ኾነ መኪና ይገዝእ፣ ሓንቲ መዓልቲ ስራሕ፣ ሓንቲ መዓልቲ መዝናነይት፣ ሓንቲ መዓልቲ ስራሕ፣ ሓንቲ መዓልቲ መዝናነይት ላገበርኹ ማለት እዩ። ፍትሕ ይብለላ እዛ ዓለም። ኣይ ኣይ ኣይ፣ መኪና ማይ ገዚእ ደስ ይብል። ገዛ እሱ ኢለ ልገዝእ እንዶ ማለት ዋታ ዓቢደ። ፍራሸይ ዞኺ ቅርሺ ተጎዝጒዘ እየ ክርሰልኺ። ጅንስ ንመልአ ፍናሽ ገለ ቀደም ቆርዩ። ኣይ ኧረ ሃፍቲ ንዓ ምጻእ እሞ ኳሕኩሐኒ ዶ ክኸፍተካ? ዋይ ኧረ ናምታ ምኩሕኳሕ ገመድ ገብረልካ እዮ እሞ ከፊትካ ኢኻ ትኣቱ እንዶ። ውይ ኧረ ሃፍቲ ደንጒኻ። እሺ እሞ ሎማዓንቲ ናብ ናይ ሃፍቲ መንገዲ እንኣትወላ ምሸት እያ። እና እንታይ ክብለኩም እየ ልደሊ፣ ብመጀመርያ እንኳዕ ደስ በለኩም። ኸዚ ደሞ ላብዛ ገዛ ሃመይ ሃም ንኣቲ ብዲዛይነር ሽራክ ከርእየኩም እየ። በዚሓ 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 ኣይተድሊ እኮ ነይራ በዚሓ። በዚሓ? ዋይ በዚሓ ትበልኹ ኸ ጓለይ። ዋይ ናይ ኸስ ይኹን ናይ ለይሰምዕ ምንጭብጫብ ኸ እንታይ ይበሃል ጓለይ? ላየ ድዩ ዕድል ሂብኹምኒ? እሺ የቐንየለይ ልተዋሃበኒ ዕድል። ኧረ ብማርያም ከይሃብናካ ይጽናሕ። ስራሕ? ናብ ምንታይ ስራሕ? እሞ ስራሕ እኮ እየ ከረድአኩም ደልየ። ንስኻ እንታይ ጌርካ? ደሓና ስቕ ኢልካ ለይነበርካ ኢደይ ላባኻ ምጥቋም እኮ እዩ እቲ ጌጋ። እወ እና ምስ ሰረቕና ካብ ሆቴላት ምግቢ ላገዛእና ንሸጦም። ኣቤት ሓሳብ! ዋ ረእይዎ ዶ ጊደና? ጊደና ፈሊጥኻዮ? ምግቢ ካብ ሆቴል ኦፋ ህንደይ ሃም ልሸጥ ሕሰቦ። በቃ ድዩ ሓሲብዎ ድዩ? ኒኢኻ ኣፈጣጥራ። ኣይትሓዝሉ ኣቤዋይ። ስታ ገይሩ። ዋ ሆቴላት ባዕሎም እኮ ነግረኪ ደይ። ዋ ተረፍ ምግቢ ካብ ክሸጥዎ ልብላዕ ድማ ከይህብዎ ናዮም ላረኣይክዎ እዩ። ቃሞ ላ ጉዳይና ዶ ትኣቲ? እሺ ኣቤ ፓርትነረይ። ኸዚ እንታይ ክብለኩም እየ ልደሊ። እዚ ዲዛይን እዚ ድሕሪ ብዙሕ ውረዲ ደይቢ ኢና ላብዚ ጉዳይ እዚ በፂሑ እኒኦ። ኣረ ኸዚ እኮ ጨብጨብታ ለድሊ በይዛኹም። ኣይ ስኢልካ ደዋግዒ ብጭብጨባ እኮ ኢድና ሕብሪ ተቐይሩ። ምንም ኣይትረፍ፣ ጥሙያት ኢኹም ጥሙያት። እና ይኹን እሺ። እና እዚ ዲዛይን እዚ ኣሃ ሓቆም ዳንኹም ለይተንጨብጩ እዚ ዲዛይን ለየለ ኮይኑ እዩ። ይኹን ሃም ደሎ ንቑጸሮ እሞ ቅድሚት ዝጸንሐና ሓጹር እዩ። ሓጹር ደሞ መን እዩ ክዘሎ? ሓኸለ እዩ ክዘሎ። ሓኸለ ደሞ መን ስልጠና ሂብዎ? ብጃምፐር ሽላ ስልጠና ወሲዱ እዩ። ካልኣይ ነገር ኣብዚ ገዛ እሱ ማንም ሰብ ሃም ለየለ፣ ኣብኡ ሃም ለይውዕል፣ ኣብኡ ሃም ለይሓድር፣ እዚ በዓል ገዛ ባዕሉ ዕድም ሃም ለለዎ ማለት እዩ። ብበዓል ሞያ ስለላ መጽናዕቲ ተገይሩሉ። ካብኡ ብተወሳኺ ደሞ ክነግረኩም፣ እዚ ጉዳይ እዚ ምንም ነገር ሃም ለይባላሸየና፣ ዶላር ባዕሉ ኣበይ ሃም ለቐምጦ መጽናዕቲ ገይሩ፣ እስካዕ ተሸካሚ ብምዃን፣ እስካዕ ገዛ ውሽጢ ብምእታይ ስለላ ገይሩ መጽናዕቲ ገይሩ ለወድኦ በዓል ሞያ ስለላ ሽላ እዩ። ምንም ፍርሒ ከይኣትየኩም። እሺ፣ ካብዚ ጉዳይ እዚ እንታይ ተረዲእኹም? ምንም ኣይተረደእና። ካብዚ ዝተረደእና ናይኻ ሞያ ጥራይ። ኤህ ጓለይ ኤህ፣ ካሊእ ምንም ኣይብለኪ። ሃፍቲ ላመፀ ማለት እዩ። ኣባኺ ምስ በፅሐ ጃምፕ ይበልኺ። እሺ፣ ምንም ዲዛይን የድሊ ገለ የድሊ ስቕ ኢልና ኢና ንኣቲ ላብዚ ገዛ እሱ እንዶ። እሞ እዚኣ ሓንቲ ሕቶ ነይራትኒ። እሺ፣ እንታይ እዩ ደሞ ለለ ሕቶኺ? ፍርሒ ከብደይ ክሕዛ ደልየ ነይረ፣ ግን ኣይከኣልኩን። እንደ ቤተይ እንታይ ትብል ነይራ መሲልካ? ቀጢን ሰብ ልቡ የግነይ፣ ተንኮለኛ እዩ ትብል ነይራ። ሓሜና ንኣምነካ። ወይ ስኮንና ቀደም ሰባት ኮዩ ኣቤትና ሎም ሰባት ዋላ ቀጠንቲ ኮይንና ገርህታት ኮይና። ወይ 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 እና ቀደም ሕደግዮ። ገና ትርእዮም ተለኺ ክፍኣት እዩ ዝረኣየኪ። ስሉማ መንጃጃት መንቻኻት መጽልኦ ክፉኣት ውቃበ ወዝ የብሎም። ዋላ እነቤት ክትኾና ማለት እዩ ነግረኪ ዶ? ኣይ ይቅርታ ስሜታዊ ኮይነ እዩ። እና እንታይ ክብለኪ ልደሊ ምንም ኣይትፍርሒ እመንኒ። ናየ ልቢ ማለት እዩ ቀዲምኒ እዩ ብራንዳ ልወፀ። ገርሂ ኢና ሱልኺ ክተግንዮ። ኣይ ኣነስ እንድዒ ኣሕሊፈ ልእኮ። ማለት ዋርሕ ፈሪ ዋርሕ ፈሪ በይዛኻ ኣቤ ዋ ኣብ ና ስርቂ፣ ኣብ ና ክፍኣት ስራሕ ስልኡ ትሓውሲ። ዋርሕ ፍር ማርያም ኸ? ኣይ ሓኸል ዓርኪ። ሱቕ ትብል ተሎ እኮ ትፈትዮ። እሞ እንዴ ሰዓት ኢና ንገነ? በሉ፣ ናጋ 10 ሰዓት ኢና ንጋነ። ቀጥታ ላበይ? ላብዛ ገዛ። ና፣ ና፣ ና። ይሳኻዕ እስቲ፣ ይሳኻዕ፣ ይሳኻዕ፣ ይሳኻዕ። ቃል ሚካኤል ምሳና ይኹን እምበር። ኧረ መብረቕ ተውቕዐኒ እያ እዛ ቆልዓ እዚኣ፣ ዋ። ዋ፣ እቲ በይዛኺ። ዋ፣ መልእክቲ ጸዋዕኹ እኩል ጠሚት ትብል ኣለኹ እኮ ክትመስል። ላብ ስርቂ ኢና ንኸድ ኣለና፣ ይርደክ ኣሎ ድዩ? ናዕ ዝለል፣ ዝለል። ሀ? ናዕ ዝለል። ዋነ ይዘሊ ድማ ሓንቲ ትፈርሕ እያ። ትፈርሕ። እሺ፣ ምፍራሕ ትፍራሕ። እሺ፣ ችግር የብሉ፣ ኢና ወዲ ሰብ ባህሪ እኮ እዩ እሱ። ዋ፣ ኣየናይ ህይወት ሃሊካ ኢኻ ንስኻ ትፈርሕ? ሃመይ ዲኻ ልትሓስብ? ምስራቕ ለይኮነስ ምንባር እኮ ኢኻ ትፈርሕ ዝግበአካ ነይሩ ንስኻ። ዋ፣ ትሪኦ ኣለኻ ዲኻ ንባዕልኻ? ዋ፣ ካብ ናይኻ ናብራ እኮ ሆረር ፊልም የዝናን፣ ናዕ ዝለል። እ? ዋይ፣ ኣታ ሃመይ ኢና ምዚ ንሰርቕ ኢዶ ከም ዝለለ? ኣታ ኖርማል ኢና። ተድለ ኣይተድለየና ይስኻ ኣለዋ። ፍራሕ። ቁልፊ። ኣብዞም ተሸካሚ ኮይነ ኣትየ ዝገበርክዎም ናይ ስለላ መንገድታት ሓደ እዩ። ካብ ባዕሉ ካብ ኢዱ እየ ተቐቢለዮ። ሃሻ፣ ወይኔ ስድራ፣ ወይኔ። ሓንቲ ግዜ፣ ሓንቲ ግዜ ተዓገስኒ እሞ። ኣብቲ እዛ ፍርናሽ ሸፊንዋ እኒኦ ማለት እዩ። ብዚኣ እያ። እንታይ ድየ ይፈልጦ እየ ድብልካ፣ እዚ ድማ እንታይ እዚ? ስማ፣ ከይትፈርሑ ድፍረት ኮኩም ኢለ እዩ እኮ። እንታይ ኢኻ ኣቤ? ኣይ፣ እሱ ኢልካ ኢኻ፣ ገና ንፍትሽ ድዩ? ወይለይ! ወይለይ! እንታይ ኮንካ ሓኸለ? ወዲ ሓፍተይ፣ ኢልኽን ኢልኽንስ ናብ ወዲ ሓፍተይ ገዛ ኢኽን ተስርቃኒ መጺኽን። ሓኸለ፣ ተረጋጋእ ሓኸለ። ንባዕለይ ተስርቃኒ። ወዲ ሓፍትኻ ትብል ኣና ኣይትጉደና፣ ኣዕርኽትኻ ኢና ሓኸለ። ሓኸለ። ሓደ ክልተ ሰለስተ፣ ሕድ፣ ሕድ፣ ሙከራ ሓደ ክልተ ሰለስተ። ኣይስምዑን ኣለይ። ምንም ነገር የለይ። ድምፂ ዝበሃል ነገር የለይ። ጸሚመ እየ መስለኒ። ኣታ ጸሚመ። ጸሚመ እየ መስለኒ። ኣቤ። ዋ፣ ተኾንካ እዩ። ተኾንካ እዩ፣ ንስኻ እንታይ ክትገብር ኣለኻ? ተቐጭቂ ንስኺ። እዝንኻ ካሚእ ኢኻ እኒኻ? ሽላ፣ እ? እዝንኻ ካሚእ ኢኻ እኒኻ? እ? ይቅርታ ገርለይ። ኣህ።